ግብፂ ኣብ ጉዳይ ዓብይ ግድብ ህዳሴ ኢትዮጵያ ካልእ ዝርርብ ዝበሃል የለን ክትብል ኢትዮጵያ ዘጠንቀቐት እንትትኮን ብተወሳኺ ብሶማልያን ብኻልኦት ሃገራትን ኣቢላ ንኢትዮጵያ ንምኽባብ ትሰርሓላ ንዝብል ክስ እውን መልሲ ሂባትሉ ኣላ። ብኻልእ ወገን ድማ እስራኤል ናብ ልዕሊ ሊባኖስ ካልእ መጥቃዕቲ ኣየር ዝፈጸመት እንትትኮን በዚ ዝተለዓለ እውን ናብ 13 ዝበጽሑ ሲቪላን ዜጋታት ከም ዝቐተለት እንዳተገለጸ እዩ። ዓብይ ግድብ ህዳሴ ብዝምልከት ምስ ኢትዮጵያ ካልእ ዝርርብ ከም ዘይህሉ ሚኒስተር ጉዳያት ወፃኢ ግብፂ በድር ዓብደልዓጢ ንቢቢሲ ዝሓበር እንትኾን እቲ ሚኒስተር ምስ ቢቢሲ ፎከስ ኦን አፍሪካ ኣብ ዘካየዶ ቃለ መሕተት ን13 ዓመታት ዝጸንሐ ዝርርብ ዝኾነ ፍታሕ ከምጽእ ኣይከኣልን ክብል ይገሊጹ። ዓብይ ግድብ ህዳሴ ኢትዮጵያ ካብ ዝምረቃት ሒዙ ዝምድና ኢትዮጵያን ግብፅን ዝያዳ ወጥሪ ይዓስሎ ከም ዘሎ ዝገለጸ እቲ ሚኒስተር ማሕበረሰብ ዓለም ብዛዕባ ዝሻቅሎት ክሰምዖ ከም ዘለዎ እውን ተሓሳሲቡ። ኣብ ዝሓለፉ 13 ዓመታት ኣብ መንጎ ክልቲአን ሃገራት ዝካየድ ዘሎ ዝርርብ ዝኾነ ፍረ ስለ ዘየፍርየውን ግብፂ ብመሰረት ዓለም ለኻዊ ሕጊ ውሕስነት መያ ከም እተኸብር ብምምልካት ስለ ዝኾነ ድማ ካልእ ዝርርብ ኣድላይ ኣይኮነን ክብል ይገሊጹ። ጉዳዩ እቲ ግድብ ምስ ኢትዮጵያ ምስ ዘለና ክልተ ኣውርክብ ዝተኣሳሰረ እዩ ብምባል ኢትዮጵያ ዝወሰደቶ ስጉምቲ ብተናፀል ምዃኑ ጠቒሱ እቲ ስጉምቲ ዘይሕጋዊ ክብል እዩ መርገፂ መንግስቲ ግብፂ አንጸባሪቑ። እቲ ግድብ ምስ ዓለም ለኻዊ ሕጊ ዘይቃዶ ክብል ዝገለጸ እቲ ሚኒስተር ጉዳያት ወፃኢ ዝኾነ ስግረ ዶባዊ ሩባ በመትከላት ዓለም ለኻዊ ሕጊ ክምራሕ ከም ዘለዎ ዓለም ለኻዊ ሕግታት የነጽሩ። እዚ ማለት ጉድኣት ከም ዘየስዕ ምርግጋጽ ኣድላይ እዩ ክብሉን ይገሊጹ። ቅድሚ ሓደ ወርሒ ፕረዚደንት ዓብደልፈታሕ አልሲሲ ግብፂ ሃገራዊ ረብሓታታን ድሕንነት መያን ንምሕላው ኩሉ ኣድላይ ስጉምትታት ክትወስድ እያ ክብል ምጥንቃቑ ዝዝከር እዩ። ኢትዮጵያ ብወገና ግብፂ ንሩባ ኣባይ ብዘይ ሕጋውን ዓብላላ ኣገባብን ክትቆጻጸሮ ትጽዕር ከም ዘላ ገሊጻ። አልሲሲ ግብፂ ኣብ ዲፕሎማሲን ከም ሕብራት ሃገራት ዝኣመሰሉ ዓለም ለኻዊ ትካላትን ምትእማና ከም ድኽመት ክርአ ከም ዘይብሉ ገሊጹ ዝነበረ እንትኾን ኢትዮጵያ ኣብ ምምሕዳር ዓብይ ግድብ ህዳሴ ትኽተሎ ዘላ ኣገባብ እውን ዘይሓላፍነታዊ ስለ ዝኾነ ሃገሩ ኢዳ ጣሚራ ከም ዘይትርኢ እውን ወሲኹ ሓቢሩ ነይሩ እዩ። ሚኒስትሪ ማይን ኢነርጂን ኢትዮጵያ ኣብ ዝሃቦ ምላሽ ድማ ኢትዮጵያ ፈለግ ናይል ናይ ምጥቃም መሰላ ኣሕሊፋ ኣይትህብን እያ ክብል ይገሊጹ ነይሩ። እቲ ሚኒስትር ወሲኹ ካብ ጸላእቲ ኢትዮጵያ ዝግበር ጸቕጢ ዋላ እኳ እንተሓየለ ምዕባለ ኢትዮጵያ ግን ንድሕሪት ኣይምለስን እዩ ክብል እውን እዩ ኣብቲ ምላሽ ኣስሚሩሉ። ሚኒስተር ጉዳያት ወፃኢ ግብፂ በድር ዓብደልዓጢ ኣብ ቃለ መሕተቱ ዓብይ ግድብ ህዳሴ ኢትዮጵያ ካብ ዓለም ለኻዊ ሕጊ ወፃኢ ብሓደ ወገን ዝተወስደ ስጉምቲ እዩ። እዚ ዘሕዝን እዩ። ስለ ዘይተወከስና እውን ኣይንቕበሎን ኢና ክብል ይገሊጹ። ኣብ መወዳእታ መስከረም ኣብ እዋን ሓፈሻዊ ጉባኤ ሕብራት ሃገራት ሚኒስተር ጉዳያት ወፃኢ ግብፂ ኢትዮጵያ ብሰንኪ ዓብይ ግድብ ህዳሴ ኣብ ታሕተዋይ ተፋሰስ ዝርከቡ ህይወት ሚልዮናት ኣብ ትሕቲ ሓደጋ ትያ ብምባል ሃገርነቱ ጉዳይ ናብ ዓለም ለኻዊ ቤት ፍርዲ ክትወስዶ ምዃና ምግላጹ እውን ዝዝከር እዩ። ኣብታ ኣኼባ ዝተረኸበ ተወካሊ ኢትዮጵያ ዮሴፍ ካሳዬ ድማ ግብፂ ብዛዕባ ዓብይ ግድብ ህዳሴ ዘስማዓቶ መደረ መሰረት ዘይብሉን መደናገርን እዩ ዝብል ምላሽ ይብሉ እዩ። ግብፂ ብዛዕባ ዓብይ ግድብ ህዳሴ ብተደጋጋሚ ናብ ባይቶ ጸጥታ ሕብራት መንግስታት ጭቡጥ ዘይብሉ ክስታት ከም ዘቕረበት እውን እዩ እቲ ተወካሊ ኢትዮጵያ ዮሴፍ ካሳዬ ገሊጹ ነይሩ። ግብፂ እውን ድሕሪ ምምራቕ ግድብ ህዳሴ እቲ ግድብ ብዘይ ኣገባብ ስለ ዝመሓደር ኣብ ሱዳን ውሕጅ ኣስዒቡ ኢላ ከሲሳ ነይራ እያ። ኢትዮጵያ ግን ብግብፂ ንዝቐርቡ ክስታት ንማሕበረሰብ ዓለም ንምድንጋር ዝዓለመ እዩ ብምባል ነቲ ክሲ እንዳነጸገቶ ጸኒሓ እያ። ብኣንጻሩ እውን ኣብ ዝሓለፈ ወርሒ ኣብ ከበሳታት ኢትዮጵያ ዝዘነበ ብርቱዕ ዝናብ እቲ ግድብ እንተዘይነብር ነይሩ ኣብ ሱዳንን ግብፅን ኣብ ህይወት ደቂ ሰባትን መሰረተ ልምዓትን ታሪኻዊ ጉድኣት ከብጽሕ ይኽእል ነይሩ እዩ ክብል ሚኒስትሪ ማይን ኢነርጂን ኢትዮጵያ መጊቱ እዩ። እቲ ን13 ዓመታት ዝቐጸለ ዘተ ግብፅን ኢትዮጵያን እንታይ ይመስል ዝብል ምስ ንርኢ ድማ ሚኒስተር ጉዳያት ወፃኢ ግብፂ ኣብ ዝኾነ ስምምዕ ከይበጻሕና ን13 ዓመታት ክንዘራረብ ጸኒሕና ንሕና ብቕንዕና ንዛተ ስለ ዝነበርና ዝሕዝን እዩ ዝብል እንትኾን ወሲኹ እውን ሕማቕ ኣጋጣሚ ኮይኑ እቲ ካልእ ወገን ግን ነዚ ግዜ ተጠቒሙ ኣብ ባይታ ዘሎ ኩነታት ንምልዋጥ ተጠቒሙሉ እዩ። እቲ መስርሕ ዘተ ክቕጽል ኣብ ዘይኽእለሉ ደረጃ ከም ዝበጽሐ ቅድሚ ሓደ ዓመት ብንጹር ገሊጽናዮ ነርና ብምባል ቀጻሊ ዝርርብ ከም ዘይህልውን የመልኪቱ። ኣብዚ እዋን እዚ ዝምድና ግብፅን ኢትዮጵያን ደው ኢለሎ ዝበለት ሚኒስተር እቲ ግድብ ጉድኣት ዘስዕበልና እንተኮይኑ ብመሰረት ዓለም ለኻዊ ሕጊ ሃገርና ረብሓታትናን ድሕንነት ማይናን ንምሕላው ምሉእ መሰልና ክንጥቀም ኢና ክብሉን ይሓቢሩ። ሕብረት ኣውሮፓ ድሕርቲ ኣብ መፋረቕ ጠቀምቲ ዝተኻየደ ፈላማይ ዋዕላ ሕብረት ኣውሮፓን ግብፅን ኣብ ዘውፅኦ መግለጺ ግብፂ ብሰንኪ ሕፅረት ማይ ኣብ ሩባ ኣባይ ዘለዋ ልዑል ጽግዕተኛነት ከም ዝፈልጥ የመልኪቱ። ውሕስነት ማይን ኣኽብሮት ዓለም ለኻዊ ሕግን ብዝምልከት ንግብፂ ዘለዎ ደገፍ ዝገለጸ ሕብረት ኣውሮፓ እዚ መርገፂ
መግለጽ እዚ ንግድብ ኢትዮጵያውን ዘጠቃልል እዩ ክብል ይገልጾ ኣብ ብራስለስ ዝርከብ ኤምባሲ ኢትዮጵያ ድማ ሕብረት ኣውሮጳ ምስ ግብጽ ኮይኑ ንመግዛእታውን በይናዊ መሰላትን እተሃገር ኣፍልጦ ሂቡ ክብል ነቂፉ ዝነበረ እንትኾን ሕብረት ኣውሮጳን ግብጽን ኣብ ዘውጽኦ ሓበራዊ መግለጽ ድማ ኣብ ልዕሊ ኢትዮጵያ ጉጉይ ወገናውን ትንኮያን ዘለዎ መርገጽ ዘርእዩ ብምባል ተቃውሞ ገሊጹ እዩ ሚኒስትር ጉዳያት ወጻኢ ግብጽ ምስ ቢቢሲ ፎከስ ኦን አፍሪካ ዘካየዶ ቃለ መሕተት ግብጽ ኣብ ተፋሰስ አባይ እታ እንኮ ኣብ ሩባ ጽግዕተኛ ዝኾነት ሃገር ኮይና 98 ሚእታው ማያ ካብ ፈለገ አባይ ያትረክብ ዝበለ እንትኾን ወሲኹውን ካልእ ምንጭ ማይ የብልናን ብምባል ኣብ ዓመት ካብ ሩባ አባይ 55 ቢልዮን ሜትሮ ኪዩብ ማይ ከም ዝረኽቡን ግብጽ ግን ኣብ ዓመት ልዕሊ 80 ቢልዮን ሜትሮ ኪዩብ ማይ ከም እትጥቀምን የመልክቱ ስለዚ ኣብ መንጎ ቀረብ ማይናን ጠለብናን ዘሎ ክፍተት ንምምላእ ዳግመ ምጥቃም ማይና እነተግብር ኣብ ዓለምና ማይ 4 ግዜ ዳግመ ምጥቃም እንገብር እንኮ ሃገሪና ክብሉን ይወሲኹ ገሊጹ ግብጽ ኣብ ቀጻልኸ እንታይ ክትገብር ትኽእል ንዝብል ጸብጻብ ቢቢሲ ሒዝዎ ዝወጸ ምስ ንርኢ ድማ ኣብ ዓለም እትዝነውሕ ሩባ አባይ ልዕሊ 85 ሚእታው ማዩ ካብ ኢትዮጵያ ይዝርከብ ዝበዝሕ ማይ ትሩባ ተጥቀም ግብጽ ድማ ኢትዮጵያ ግድብ ምህናጻ እንረኽቦ መጠን ማይ ኣጉዲዳትልና ክትብል በተደጋጋሚ ክትከስስ ዝጸንሐት እንትትኾን ኢትዮጵያ በወገና ነዚ ክስታት በተደጋጋሚ ክትነጽጎ ጸኒሓ እያ እቲ ሚኒስተር ግብጽ ብመንጽር ማይ ትሕቲ ድኽነት ኢና ዘለና ብመሰረት መምርሕታት ሕብራት ሃገራት መስመር ድኽነት ነፍሲ ወከፍ ሰብ 1000 ሜትር ኪዩብ እዩ በጽሒት ግብጽ ነፍሲ ወከፍ ሰብ 500 ሜትር ኪዩብ እዩ ብዘይ ማይ ስልጣኔ የለን ፒራሚድ የለን ዋላ ሓንቲ የለን ክብሉን ይገልጹ እቲ ሚኒስተር ሃገሩ ኣብ ቀጻሊ ኣብ ዓለም ለኻዊ ሕግታትን ስምምዓት ሕብራት ሃገራትን ዝተመርኮሰ ስጉምቲ ክትቅጽል ምዃናውን የንፊቱ ኢትዮጵያ ድማ በተደጋጋሚ ንዘተድልውቱ ምዃና ክትገልጽ ዝጸንሐት እንትትኾን እቲ ሚኒስተር ግን ን13 ዓመታት ክንዛረብ ጸኒሕና ኢና ግን ኣብ ዝኾነ ስምምዕ ኣይበጽሐናን ኣብ ዝኾነ መረዳዳ ኣይበጽሐናን ስለዚ እትኻሉ ወገን በዚ መረዳእታ ዘይብሉ መንገዲ ክቕጽልን ኣብ ባይታ ነገራት ክቕይርን ኣይንፈቅድን ኢና ክብሉን ተሰሚዑ ኢትዮጵያ ግብጽን ሱዳንን ኣብ ምሕደራን ምምላእን ዓቢ ግድብ ህዳሴን ዓመታት ክዘራረባ ጸኒሐን እየን ይኹን ደኣምበር ኩለን ሃገራት ኣብ ዝቕበሎ ስምምዕ ከይተበጽሐ ህንጸት እትግድብ ተዛዚሙ ስርሑን ጀሚሩ እዩ ግብጽ ኣብ ዝሓለፈ ዓመታት ጉዳይ እትዛዓበየ ግድብ ኣፍሪካ ንሕብራት ሃገራት ሕብረት ኣፍሪካን ሊግ ዓረብን ምውሳድ ኣብ ልዕሊ ኢትዮጵያ ጸቕጢ ክትገብር ፈቲና እያ እቲ ሚኒስተር ግብጽ እውን መስርሕ ሰላም መፍትሕ ሰላምን ድሕነትን ዓለም ዝኾነ እዚ ጉዳይ ንሰላምን ድሕነትን ዓለም ብንጹር ስጋት ስለ ዝኾነ ናብ ባይቶ ወከልቲ ህዝቢ ክንወስደ ኢና ክብሉን ተሰሚዑ ብተወሳኺ ኣብ ለካቲት 2020 ብሽምግልና ፕሬዚደንት ዶናልድ ትራምፕ ባንክ ዓለምን ክፍሊ ገንዘብ ኣሜሪካን ኣብ ስምምዕ ተበጽሑ ከም ዝነበረን ዋላ እኳ ግብጽ ተሰማሚዓ እንተነበረት ኢትዮጵያ ግን ምፍራም ከም ዝኣብየት የመልክቱ እቲ ስምምዕ ንዓና ዝሙቻይ ነበረን ንሱዳንን ኢትዮጵያን ግን ዝሕሸ ኣማራጺ ነይሩ ኣብቲ እዋን እቲ ሚኒስትር ጉዳያት ወጻኢ ንምፍራም ናብ ዋሽንግተን ዲሲ ይኸድ ነይሩ ሕማቕ ኣጋጣሚ ኮይኑ ግን ሚኒስትር ኢትዮጵያ ኣይተረኸበን ክብሉን ይገልጹ ግብጽ ኣብ ሶማሊያ ሰራዊት ምውፋራኸ ንኢትዮጵያ የስጋኣደ ይኾን ወይስ ዝብል ምስ ንርኢ ድማ ኣብ መንጎ ኢትዮጵያን ግብጽን ዘሎ ወጥሪ እንዳተጋደደ ኣብ ዝኸደሉ ዘሎ እዋን ዝምድና ሶማሊያን ግብጽን ድማ እንዳተጠናኸረ ዝመጽእ ዘሎ ኣብ መንጎ ክልቲአን ሃገራት ዝተኸትመ ወታደራዊ ስምምዕ ኣብ ግብሪ ምውዓሉ ስዒቡ ጀነራላትን ናውትን ዝጸዓና ክልተ ወታደራዊ ነፈርቲ ግብጽ ኣብ ርእሰ ከተማ ሶማል ሞቃዲሾ ዓሊበን እየን እዚ ምውፋር ሰራዊት ግብጽ ኣብ መሬት ሶማሊያ ግን ብወገን ኢትዮጵያ ብጽቡቕ ኣይተራእየን ዘሎ ግብጽ ብወገና ንልኡኽ ሕብረት ኣፍሪካ ኣብ ሶማሊያ ኣሚሶም ንምትካ ኣብ ሶማሊያ ኣብ ዝካየድ ሓድሽ ተልእኾ ዓቃብ ሰላም 10,000 ሰራዊት ንምውፋር መደብ ከም ዘለዋ ገሊጻ ግብጽ ኣብ ሶማሊያ ዘካየደቶ ወታደራዊ ምውፋር ምስቲ ኢትዮጵያ ዝነበረ ወጥሪ ምትእስሳር ኣለዎ ድዩ ዝብል ሕቶ ካብ ቢቢሲ ፎከስ ኦን አፍሪካ ዝቀረበሉ ሚኒስተር ጉዳያት ወጻኢ በድር ምትሕዋስ ዘይመሳሰሉ ክልተ ነገራት እዩ ክብል ይገልጽዎ ኣብ ሶማሊያ ሽበራ ንምምካት ኣብ ዝሕግዝ ተልእኾ ሕብረት ኣፍሪካ ንሳተፈለና ብሕቶ ሶማሊያን ሕብረት ኣፍሪካኒና ተዋፊርና ዝበለ እቲ ሚኒስተር ብዛዕባ እቲ ኣብ ኢትዮጵያ ዝተፈጥረ ስጋት ደጊሙ ምስተሓተተ ድማ ንጹር ንኹን ብሕቶ ባይቶ ሰላምን ጸጥታን ሕብረት ኣፍሪካን መንግስቲ ሶማሊያን ብጽሑፍ ብዘቕረቦ ዕድመኒና ተዋፊርና ግዛታዊ ሓድነትን ለኣላውነት ሶማሊያን ንምሕላውን ካብ አልሸባብን ካልኦት ግብረ ሽበራዊ ጉጅለታትን ንኽንከላኸለሎምን ንኽንሕግዞምን እዮም ዓዲሞምና ክብሉን ይገልጽዎ
بخال وجن دما إسرائيل قبل على ليبانوس كالم متقعد فتيم الله إسرائيل أبكباب دمشق عبد تركب كتما بيت جن ليبانوس بزفتش متقعد نفرتي بوحدو 13 سوات كم زقتلت زتجلس أنتخوان سراويت إسرائيل مالتون IDF بوغونو أوسن تستجوب تجمع بحري جولان هايتس نابزركب قشة يوم قبل على السلام وين إسرائيل وين قبرش براو متقعد فتيم من زبالم عتقات كم زحازم يجلسوا سراويت مكلا خال إسرائيل بعربي أبز كيد سرحيت نعتق جل جمع إسلامية إلى ما كم زجبرون يجلسوا التمتقعد زجمر حيال عتقات شبرتنا ليبانوس جنفر محبر حوات إسلام جمعة الإسلامية قبل علو التدرات إسرائيل يتمستقوس مخانن إسرائيل دما قبر ملسي كم ذهبتنو نيتجلسوا مبل 55 برجر حلوة سراويت إسرائيل بعرب نجهو نبيت جيم بمتاو نزفت سما متقعتي أبو نزنبورو ثلاثة سوراويان أبالات جماعة الإسلامية مئلي مخانون هنياتو دمان إسرائيل سقات سلازخونن يوكب ليوم سبب سلطان إسرائيل جلسهم ميستر قديات وصاي سوريا أبيت جن بباترول حيلتات قوبت إسرائيل نزتفت سما قبنا ومتقعتي زخونن مجلس إزوز أنتخون حيلتات قوبت تدحري فشل ورار قبل على ختمة بيت جن بيتشكانن كونيلكا بومباتات بمفنجارن ملقبن كوينات دكانستين هساناتنا قبل على زركبوهم لعلى 10 سلامة سوات بسراويت إسرائيل كم زتقاتلون يحبيرو إسرائيل ملقبن كوينات فتيما كبل منغست سوريا بمجلس بايتو سطتا بوليس متقع إسرائيل دون مبال سقمت نخوصدون يتصويعو